ኣብ ሽወደን ዘሎ ፖለቲካዊ ኣሰላለፋ ውድባትን ሰልፍታትን ዓቢ ክትዕ ይፈጥር ከም ዘሎ ብዝሰሙን ዝወጽ ሓበሬታ መልኪቱ ትካል ፌስቡክ ጽልኢ ዘሳውር መልእኽትታት ናይ ዓሌታውያንን ዘይቅቡል መልእኽትታትን ኣብ ምቅላዕ ዓበርቲዑ ከም ዝሰርሕ ኣፍሊጡ ሰላም ክቡራ ተኸታተልቲ መደብ ቋንቋ ትግርኛ ከመልኩም ቀኒኹም ንሎሚ ዝተዳለው ዜናታት ናብ ዝርዝራቱም ክመርሐኩም መሓር ብርሃም ካብ ክፍሊ ኣገልግሎት ቋንቋ ትግርኛ ኣብ ሽወደን ዘሎ ፖለቲካዊ ኣሰላልፋ ውድባትን ሰልፍታትን ዓቢ ክትዕ ይፈጥር ከም ዘሎ ብዝሰሙን ዝወጹ ሓበሬታታት ኣመልኪቶም ድሕሪ ሃገራዊ ምርጫ ሽወደን ስዒቡ ዝተኸስተ ሓድሽ ኣሰላልፋ ፖለቲካ ናብ ኣዘራራቢ ዝኾነ ሓድሕድ ምትሕብባርን ኣብ መንጎ ሰልፍታት ይረአይ ከም ዘሎ ክፍለጥ ተኻኢሉ በዚ መሰረት ዝሓለፈ ሰሙን ሰልፊ ክርስቲያን ዴሞክራሲ ምስ ሰልፊ ሽወደን ዴሞክራሲ ስባሬ ዴሞክራተርና ምትሕብባር ከካይድ ብምባል ንዘውፅኦ መግለጺ ፖለቲካዊ ዛዕባ ክትዕ ኣብ ሽወደን ከፊቱ ኣሎ ሰልፊ ሽወደን ሰልፊ ዴሞክራሲን ምትሕብባሮም ብፍላይ ከዓ ሰልፊ ዴሞክራሲ ሽወደን ስባሬ ዴሞክራተርና አንጻር ወጻተኛታት ዓሌታዊ መርገጺ ኣለዎ ተባሂሉ ዝሕመይ ሰልፊ ምዃኑ ይፍለጥ እዚ ሰልፊ እዚ ኣብ ባይቶ ሽወደን ካብ ሓደ ካብቶም ዝለዓለ መናብር ዘለዎ ሰልፊ ምዃኑ ይንገር እዚ ከምዚ ኢሉ እንከሎ ዓቃባዊ ሰልፊ ሽወደን ሞደራተርና ምስ ሰልፊ ዴሞክራሲ ሽወደን ክትሓባበር ከም ዝደሊን ይኹን እምበር ዝኾነ ይኹን ፖለቲካዊ ሽርክና ይኹን ፖለቲካዊ ቅርጺ ምስ ሰልፊ ከካይድ ከም ዘይደሊ ኣቦ እምበር ናይቲ ሰልፊ ኡልፍ ክሪስተንሰን ሓቢሩ ኣሎ ኣብ ምንታይ ኣጀንዳታት ክልቲኦም ሰልፊ ምስ ሰልፊ ክትሓባበሩ ከም ዝደልዩ ግን ንጹር ዝኾነ መግለጺ ኣየውፅኡን ሽወደናዊ ተጣባቂት ከባቢያዊ ብከላ ንፈረንሳዊ ሽልማት ሰላም ተሓፂያ ኣላ እታ መጻኢ ወለዶ ካብ ከባቢያዊ ብከላ ነፃ ዝኾነት ዓለም ክርከብ ኣለዎ ብምባል ኣብ ዓለም ሙሉእ ኣብ መንጎ ተማሃሮ ጎስጓስ ተካይድ ዘላ ተጣባቂት ምሕላው ከባቢ ግሬታ ቱምባሪ ናይ ፈረንሳ ሽልማት ሰላም ምስ ካልኦት ክልተን ዴሞክራሲያውን ሰብኣዊ መሰላትን ምስ ዝጣበቑ ስዑዳዊትን ቻይናውን ሕፂት ሽልማት ኮይና ከም ዘላ ካብ ፓሪስ ዝወፁ ሓበሬታታት ምርኩስ ብምግባር ማዕከናት ዜና ሽወደን ኣረጋጊጹ ግሬታ ንተማሃሮ መንእሰያት ካብ ትምህርቶም ብምብኳር ድምፆም አንጻር ብከላ ከስምዑን ብዝገበረቶ ተፃውዒት ኣብ 120 ሃገራት ዓቢ ተቐባልነት ረኺቡ ብዙሓት ሰዓብቲ ከም ዘጥረየት ይፍለጥ ንሳ ሃገራት ዓለም ነቲ ብውዕል ፓሪስ ተባሂሉ ዝፍለጥ ንምሕላው ከባቢ ብከላ ዝሕሉ ሰነድ ተቐቢለን ከተግበራ ትጠልብ ከም ዝኾነትን መሰረት እቲ ንሳ ተካይዶ ቃልሲ ከዓ ኣብ ብዙሓት ሃገራት ዝርከቡ ተመሳሳሊ ዕድመ ዘለዉ መንእሰያት ተማሃሮ ዝለዓለ ተቐባልነትን ድምፅን ከም ዝረኸበት ክፍለጥ ተኻኢሉ ኣሎ ኩባንያ ፌስቡክ ጽልኢ ዘሳውር መልእኽትታት ኣብ ምቅላዕ ዓበርቲዑ ከም ዝቕጽለሉ ኣፍሊጡ ኣሎ ድሕርቲ ኣብ መሳጊድ ኒውዚላንድ ዝበፅሐ ጃምላዊ ህልቂት ኣመንቲ ምስልምና ትካል ፌስቡክ ኣብ ዘውፅኦ መግለጺ ጽልኢ ዘሳውር መልእኽትታት ንምቅላሱ ኣበርቲዑ ከም ዝቕጽል ኣፍሊጡ ኣሎ እቲ ኩባንያ ኣብ መላእ ዓለም ንዝርከባ ንልዕልና ጸዓዱ ዝጉስጉሳ ልዕሊ 200 ዝኾነ ዓለታውያን ውድባትን ገጻትን ኣብ ፌስቡክ ዘቃልሕኦ ዓሌታዊ መልእኽቲ ባዕሉ ብዛዕይ ናይ ምቁፅጻር ቴክኖሎጂ ገይሩ ክቃለሶ ይፍትን ምህላው ኣብቲ ዘውፅኦ መግለጺ ኣረጋጊጹ እዚ ባዕሉ ዝዓይ ናይ መቀያየሪ ቴክኖሎጂ ኣብ እዋን መጥቃዕቲ መሳጊድ ኒውዚላንድ ንዝተፈነወ ቪድዮ ደው ከብሎ ከም ዘይምኽኣሉ ግን እቲ ትካል ከም ዝሕዘኖ ተኣሚኑ ከም ዘሎ እቲ ዝወፀ ጋዜጣዊ መግለጺ ኣመልኪቱ ኣሎ መልእኽቲ ሞባይል ናይ ቴሌቶፎ ክጥለፍ ከም ዝኽእል ዓበይቲ ጸገማት ከም ዘለዎን ክፍለጥ ተኻኢሉ وهاب أجلجلوت تلفون ملقت عماويلو بزخونة خالق سب كسمع كم زخلن أبا أجلجلوت مسمر تتكال عبس أجم كم زلون مع كنا زينا شودنا كالي عنها اللواء زناي موبايل أوبراتور نزن متسجان يسرح كم زلون أبقربا معلتات ملو بملو نتسجم كتسجنن في التحكر كبلون كم زخونة حبيرو الله سرعة ملقت دمسي تلفون بزح عبرات كم زلون بترجعامي أمانجو عماويلو زجبرو ناي ملقت ملوات كتلفون ويون ناب كالي زي تدلي وجن ملقتات عماويلو خزرق كم زس أنا حتي حبرتا أرجعيسو
زحج ዝግበር ዘሎ ጽገና ማዓስ ከም ዝውዳእን እቲ ፍታሕ ሙሉእ ብሙሉእ ኣብ ትሕቲ ቁጽጽር ዝውዕለሉ ብኸመይ መገዲ ከም ዝኾነን እቲ ኩባንያ ዝሃቦ ሓበሬታ የልቦን ጋዜጣ ሜትሮ ብሰንኪ ፋይናንሳዊ ሕጽረት መጠነ ሰፊሕ መጉዳል ስርሓውቲ ኣካይዱ ኣሎ ኣብ ሽወደን ብዕቤት ዝርግሕኡ ዝተፈልጠ ጋዜጣ ሜትሮ ብሰንኪ ዘጋጠሞ ፋይናንሳዊ ሕጽረት ካብ መዓልታዊ ሕትመት ደው ክብል ከም ዝተገደደን ዋናታት እቲ ጋዜጣ ብምጥቃስ ኣገልግሎት ዜና ተሓቢሩ መሰረት እቲ ሓበሬታ እቲ ጋዜጣ ኣብ ክንዲ መዓልታዊ ሕትመት ኣብ ሰሙን ሓደ ግዜ ማለት ዓርቢ መዓልቲ ጥራይ ክዝርጋሕ ብምውሳን ሰሙናዊ ክኸውን ምዃኑ ተመልኪቱ ጋዜጣ ሜትሮ ብሕታዊ ጋዜጣ ኮይኑ ብነጻ ዝዕደል ዝዓበየ ቁጽሪ ካብ ህዝቢ ሽወደን ዘንብቦ ጋዜጣ ከም ዝኾነን ንዓመታት ኣብ ፕሬስ ዝሃገር ልሉይ ቦታ ዝጸንሖ ጋዜጣ ምዃኑ ይንገር ክቡራት ተኸታተልቲ መደብና ንሎሚ ዝተዳለው ዜና በዚ ተወዲኦም ኣለው ናብ ኩነታት ኣየር እንታይ ከም ዝመስል ሜትሮሎጂ ናብ ስቱዲዮና ዝረኣኹ ሓበሬታ ናባኹም ከብሎ ሰናይ ምክትታል ክቡራት ተኸታተልቲ መደብና ንሎሚ ዓንቲ ዝተዳለው ዜናታት እዞም ስጋብ ሕጂ ክትከታተልዎም ዝጸናሕኩም እዮም ኣብ ዝመጽእ ዘሎ ዓርቢ ብተመሳሳሊ ፕሮግራም ስጋብ ንራኸብ ናይ ሎሚ ዓንቲ ዜና በዚ ወዲእና ኣለና ንሰፊሕ መደባትን ዝተፈላለዩ ሓበሬታታትን መልእኽትን ወይ ከዓ ክትሳተፍሉ ትኽእሉ መንገዲ ኣብ መርበብ ሓበሬታና ክትበጽሑና እንዳዓደምኩ ኣብ ዝመጽእ ዘሎ ዓርቢ ስጋብ ንራኸብ ሰላም ዳሓንቀኒ እዩ